ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። እንግሊዝ ናይ ቦክሲንግ ደይ ጸወታታቱ ኣካይዱ ነይሩ። ቀዲመን ጸወተአን ዘካየዳ ብጆሴ ሞሪኖ ትዕለም ቶተንሃምን ብራይተንን እየን። ቶተንሃም ንብራይተን ኣብ ሜዳ ዓዲማ ገጢማታ። ኣብዚ ብራይተን ብከቢድ መኸተ ዘርኣየትሉ ጸወታ ቶተንሃም ብመንገዲ እንግሊዛዊ ኣጥቃዒ ሃሪ ኬን መሪሕነት እታ ሸቶ ኣብ መበል 24 ደቂቕ ኣመዝጊባ እኳ እንተነበረት፣ ብቫር ተራእያ ግን ኬን ካብ ጸወታ ወጻኢ ብምንባሩ ክትስረዝ እያ ተራእያ። ብራይተን ድማ ብመንገዲ ኣዳም ዌብስተር መሪሕነት ተትሕዛ ሸቶ ኣብ መበል 37 ደቂቕ ረኺባ እያ። ጸወታ ድማ ንዕረፍቲ 1-0 ብመሪሕነት ብራይተን እዩ ኣምሪሑ። ድሕሪ ዕረፍቲ ቶተንሃም ንጸወታ ብምቁጽጻር ሸቶ ንምርካብ ናብ ልዳት ብራይተን ብብዝሒ ክትጽጋዕ እያ ተራእያ። ከም ውጽኢቱ ድማ ኣብ መበል 53 ደቂቕ ሃሪ ኬን ዝሃረማ ተራር ኩዕሶ ኢድ ሓላው ልዳት ማቲው ሪያብ ተጋጭያ ዝተመልሰት ኬን ደጊሙ ብምህራም ኣብ ልዳት ብራይተን ከሰራስራ ተራእዩ። ጸወታ ድማ ማዕረ ክኸውን እዩ ተራእዩ። ድሕሪ እዛ ፍጻሜ ክልቲኤን ክለባት ንሸቶ እየን ተጓየን። ይኹን እምበር ሸቶ ኣቐዲማ ዝረኸበሲ ቶተንሃም እያ ነይራ። ኣብ መበል 73 ደቂቕ ተጻወትቲ ቶተንሃም ዝተቐባበሉላ ኩዕሶ ክሪስቲያን ኤሪክሰን ንልዳት ዝለኣኻ ኩዕሶ እሞ ዴላ ዓሊ ካብ ሰርዢ ኣውሬር ተቐቢሉ ብልጽ ሸቶ ብምምዝጋብ ንክለቡ መሪሕነት ተትሕዝ ሸቶ ኣመዝጊቡ። ጸወታ ድማ 2-1 ብመሪሕነት ቶተንሃም ክቕጽል ይኽኢሉ። ምዱብ ግዜ 90 ደቂቕ ኣኺሉ ማእከላይ ዳኛ መዛዝም ፊስካ ብምህራሙ ድማ ቶተንሃም 2-1 ብምዕዋት ምቁራት 3 ነጥቢ ሓፊሳ ወጽያ። ድሕሩ ድማ ሽዱሽተ ጸወታታት እዩ ተሰላሲሉ። ብላምፓርድ ትዕለም ቸልሲ ሕጂ እውን ኣብ ሜዳ ንዳሕረዎት ክለባት ነጥቢ ምሃብ ዝቐጸለትሉ ጸወታ ኣንጻር ሳውዝሃምፕተን እያ ኣካይዳ። ኣብዚ ላምፓርድ ካብ ናይ ዝሓለፈ ጸወታ ንክልተ ተጻወትቲ ለውጢ ገይሩ እዩ ንሜዳ ቀሪቡ። ጸወታ ተጀሚሩ ድማ ኣብ መበል 33 ደቂቕ ኣካፋሊ ሳውዝሃምፕተን ፔረ ኤምሊ ሃይልበርግ ብጉድለት ተጻወትቲ ቸልሲ ዝረኸባ ኩዕሶ ንኣጥቃዒ ሚካኤል ኦባፋሚ ዘቐበሎ ሸቶ ኩዕሶ ብኦባፋሚ ከይተጋገየ ኣመዝጊብዋ። ሳውዝሃምፕተን ድማ ንዕረፍቲ 1-0 መሪሓ ክትወጽእ ተራእያ። ድሕሪ ዕረፍቲ ዝነበረ ውጽኢት ዘየዋጽኦ ላምፓርድ ንዙማ ብምውጻእ ብማውንት ክቕይሮ ይኽኢሉ። ከም ውጽኢቱ ድማ ቸልሲ ንጸወታ ብምቁጽጻር ንልዳት ሳውዝሃምፕተን ብብዝሒ ክትኩሕኩሖ እያ ተራእያ። ይኹን እምበር ንሓላው ልዳት ማካርቲ ሓሊፋ ዝተመዝገበት ሸቶ ክትፈጥር ኣይከኣለትን። ብመንጽሩ ሳውዝሃምፕተን ኣብ መበል 73 ደቂቕ ብመንገዲ ሬድሞንድ ንመሪሕነታ እተራጉድ ሸቶ ክትረክብ ክኢላ። ዝኾነ ለውጢ ከይተረኣዮ ድማ ምድብ ጸወታ ናይ ግዜ ብምእካሉ ሳውዝሃምፕተን ንቸልሲ ኣብ ገዛእ ሜዳኣ ስታምፎርድ ብሪጅ 2-0 ረቲዓ ተወጽያ። ኣርሰናል ብሓድሽ ዓላሚኣ ሚካኤል ኣርቴታ ተመሪሓ ናብ ቦርንማውዝ ምጋሻ ገጢማ። ኣብዚ መጀመርያ 30 ደቂቕ ተጻወትቲ ኣርሰናል ርኡይ ዓብላልነት ዘርኣይሉ ጸወታ ቦርንማውዝ ካብ ኣከፋፋልያ ዳን ጎስሊንግ ኣብ መበል 35 ደቂቕ ብዝረኸበታ ሸቶ ንጸወታ 1-0 መሪሓ እያ ንዕረፍቲ ወጽያ። ድሕሪ ዕረፍቲ ኣርሰናል ንጸወታ ሙሉእ ብሙሉእ ብምቁጽጻር ኣብ መበል 63 ደቂቕ ካብ በዓል ውዕለታ ተወላዲ ጋቦን ፔር ኤመሪክ ኦባመያንግ ሸቶ ብምርካብ ክትመዓራረ እያ ክኢላ። ብዛ ሸቶ ድማ ኦባመያንግ ኣብ ናይ ሎሚ ዓመት ፕሪምየር ሊግ መበል 12 ኮይና ተመዝጊባትሉ ኣላ። ምዱብ ግዜ ድማ ዝኾነ ካልእ ሸቶ ከይተራእዮ 1-1 ብምዝዛሙ ክልቲኤን ክለባት ነጥቢ ተማቒለን እየን ወጽየን። ኣስቶን ቪላ ኣብ ሜዳኣ ንኖርዊች የእንጊዳ እያ ገጢማ። ኣብዚ ብኖርዊች ዝተዓበለትሉን ሓለቓ ጋንታ ኣስቶን ቪላ ጃክ ግሬሊሽ ድማ ብሉጽ ተጻዋታይ ዝተባህለሉ ጸወታ ኣስቶን ቪላ ካብ ኮለር ሆውሬርን ብዝረኸበተን እንኮ ሸቶ 1-0 እያ ተዓዊታ ወጽያ። ክሪስታል ፓላስ ኣንጻር ዌስትሃም ብዘካየደቶ ጸወታ ብዓወት ክሪስታል ፓላስ 2-1 እዩ ተዛዚሙ። ዌስትሃም ቀዲማ ብመንገዲ ሲኖግራድስ ኣብ መበል 57 ደቂቕ ብዝረኸበታ ሸቶ 1-0 ክትመርሕ እንከላ፣ ፓላስ 7 ደቂቕ ተጸብዮም ካብ ኩያቴ ተመዓራርዮም ሸቶ እዮም ረኺቦም። ጸወታ ኣብ ምዝዛሙ ድማ ፓላስ ብመንገዲ ጆርዳን ኣዩ መዐወቲ ሸቶ ብምርካብ 3 ነጥቢ ሓፊሳ ክትወጽእ ክኢላ። ንሓድሽ ዓላሚ ካርሎ ኣንቸሎቲ ዝቖጸረት ኤቨርተን ንበርንሌ ዓዲማ 1-0 ረቲዓታ ወጽያ። ንእንኮ ሸቶኣ ድማ ካብ መንእሰይ ኣጥቃዒያ ዶሚኒክ ካልቨርት ሎዊን ረኺባታ። ብሉጽ ኣቃውማ ሃኒጻ ዘላ ሸፊልድ ዩናይትድ ድማ ኣንጻር ዋትፎርድ ገጢማ 1-1 ብማዕረ ውጽኢት ተፈላሊና ኣለዋ። ጀራርድ ደለፉ ንሸቶ ዋትፎርድ ከመዝግብ እንከሎ፣ ኖርውድ ድማ ንሸፊልድ ዘመዓራረየ ሸቶ ካብ ፍጹም ቅላዕ እዩ ኣመዝጊብዋ። ምሸት ካብ ዝተኻየዱ ግጥማት ድማ ማን ዩናይትድ ንኒውካስል ዓዲማ እያ ገጢማ። ኣብዚ ማን ዩናይትድ ርኡይ ዓብላልነት ዘርኣየትሉ ጸወታ ቀዲማ መሪሕነት ዝሓዘት ኒውካስል እያ ነይራ። ኣብ መበል 17 ደቂቕ ካብ ወዲ 19 ዓመት ኣከፋፋልያ ማቱ ሎንግስታፍ ብዝረኸበታ ሸቶ መሪሕነት ክትሕዝ እንከላ፣ ማን ዩናይትድ ኣብ መበል 24 ደቂቕ ካብ ፈረንሳዊ ኣጥቃዓያ ኣንቶኒ ማርሻል ተመዓራሪ ሸቶ ረኺባ እያ። ኣብ መበል 36 ደቂቕ ተጻዋታይ ማን ዩናይትድ ማሶን ግሪንውድ ብጌጋ ተኸላኸልቲ ኒውካስል ዝረኸባ ኩዕሶ ካብ ሳንዱቕ ፍጹም ቅላዕ ወጻኢ ኮይኑ ዝሃረማ ተራር ኩዕሶ ላዕለዋይ ወረሩ ልዳት ሃሪማ ዝተመዝገበት ብልጽቲ ሸቶ ንማን ዩናይትድ ኣብ ጸወታ ላዕለዋይ ኢድ ክትሕዝ ኣኽኢላታ። ኣብ መበል 41 ደቂቕ ድማ ተጻዋታይ ማን ዩናይትድ ኣሮን ዋን ቢሳካ ብየማናይ ክንፊ ናብ ልዳት ኒውካስል ዝለኣኻ ኩዕሶ ማርኮስ ራሽፎርድ ንተኸላኻሊ ኒውካስል ፋቢያን ሽካር በሊጹ ብርእሱ ሸቶ ብምምዝጋብ ንመሪሕነት ክለቡ ናብ 3-1 ክብ ኣበሎም። ጸወታ ድማ ብመሪሕነት ዘ ሬድ ዴቪልስ 3-1 ንዕረፍቲ ኣምርሐ። ድሕሪ ዕረፍቲ ሾልሻየር ነቲ ብእዋኑ ተሰማዓሉ ኣከፋፋሊኡ ስኮት ማክቶሚናይ ብፖግባ ቀይሩ ከውጽኦ እዩ ክኢሉ። ድሕሪ ዕረፍቲ ድማ ጽን ጸወታ ሙሉእ ሙሉእ ናብ ቁጽጽሮም ዘእተዉ ተጻወትቲ ማን ዩናይትድ እዮም ነይሮም። ኣብ መበል 51 ደቂቕ ድማ ተጻዋታይ ኒውካስል ሼን ሎንግስታፍ ንሓላው ልዳት ክለቡ ማርቲን ዴቭራስካ ኣሕጺሩ ዝሃቦ ኩዕሶ ኣጥቃዒ ማን ዩናይትድ ማርሻል ነታ ዕድል ብምጥቃም ራብዒት ሸቶ ብምውሳኽ ንውጽኢት ክለቡ ናብ 4-1 ክብ ኣበሎም። 10 ደቂቕ ድሕሪ እዛ ፍጻሜ ብክልተ ሸቶታት ደሚቑ ዘምጸ ተጻዋታይ ማን ዩናይትድ ኣንቶኒ ማርሻል ናብ ልዳት ኒውካስል ዝለኣኸ ሃትሪክ እተስርሖ ዕድል ዓንዲ ልዳት ሃሪማ ክትምለስ እያ ተራእያ። ምዱብ ግዜ ብምእካሉ ድማ ጸወታ ብዓወት ማንቸስተር ዩናይትድ 4-1 ተዛዚሙ። ምሸት ድማ ኣብ መንጎ እተን ቀዳማይን ካልኣይን ተርታ ሒዘን ዝነብራ ክለባት ሊቨርፑልን ሌስተር ሲቲን እዩ ተኻይዱ። ኣብዚ ቅድሚ ዕረፍቲ ብወገን ክልቲአን ክለባት ብሉጽ ምንቅስቓስ ዝተራእዮ ጸወታ፣ ሊቨርፑል ኣብ መበል 32 ደቂቕ ተኸላኻሊያ ኣርሎን ዝኸሸና ኩዕሶ ሮቤርቶ ፊርሚኖ ናብ ሸቶ ብምልዋጥ ንክለቡ መሪሕነት ከትሕዛ እዩ ተራእዩ። ጸወታ ድማ ንዕረፍቲ 1-0 እዩ ኣምሪሑ። ድሕሪ ዕረፍቲ ኣብ ዝነበረ ጸወታ ተጻወትቲ ሌስተር ሲቲ ተመሓይሾም ብምቕራብ ካብ ናይ ቅድሚ ዕረፍቲ ጸወታ ዝያዳ ሓይሎም ብምቕራብ ንሊቨርፑል ኣስጋእቲ ክኾኑ እዮም ተራእዮም። ሸቶ ክረኽቡ ግን ተጸጊሞም እዮም። ኣብ መበል 71 ደቂቕ ሊቨርፑል ዝረኸባ ኩርናዕ ኢድ ተኸላኻሊ ሌስተር ስዊቺ ብምትንካፋ ድማ ማእከላይ ዳኛ ማይክል ኦሊቨር ንሊቨርፑል ፍጹም ቅላዕ ክእዝዘላ እዩ ተራእዩ። ንኬታ ቀይሩ ዝኣተወ ሚልነር ድማ ነታ ፍጹም ቅላዕ ከይተጋገየ ብምምዝጋብ ንመሪሕነት ክለቡ ናብ 2-0 ይዕረጎም። ኣብ መበል 74 ደቂቕ ሮቤርቶ ፊርሚኖ ካብ ኣርሎን ዝተቐበላ ኩዕሶ ብግቡእ ተቖጻጺሩ ናብ ሸቶ ብምልዋጡ ድማ ንጸወታ ከግፍሖ እንከሎ፣ ክልተ ሸቶታት ክለቡ ዝሃንደሰ ኣርሎን ድማ ኣብ መበል 78 ደቂቕ ራብዒት ሸቶ ብምውሳኹ ናብ 4-0 ክዓርግ ክኢሉ። ምዱብ ግዜ ብምእካሉ ድማ ጸወታ ብዓወት ሊቨርፑል 4-0 ተዛዚሙ። ኣብዚ ጸወታ እዚ ድማ ተጻዋታይ ሊቨርፑል ኣርሎን ብክልተ ኣሲስትን ሓንቲ ጎልን ክደምቕ ክኢሉ እዩ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።